ሰበቀት ከም ትሕዚ ሳይንሳው መብረቃ ውድሎም ውግቡ ስልክ ለተማዕቤታ በስርተታት ከማር ዕዶም መርኣያ መንነት ሰበር ዜና ኣወት ሃየት ሰራዊት ትግራይ ኣብ ልዕሊ ስርዓት ጉጅለ ፋሽስት ኣብዪ ኣሕመድን ገባተ ሓይለ ምሓራን ዝጀመሮም ተኸታታሊ በርቃዊ ፀረ መጥቃዕቱ ኣጠናኺሩ ብምቕፃል ሎሚ 23 ጥቅምቲ 2014 ዓ.ም ካብ ወገል ጤና ኣንፈት ዝተበገሰ ሓይልና ዋና ከተማ ወረ ሂመኖ ዝኾነት ከተማ ተንታን ኣጅባርን ሙሉእ ብምሉእ ብምቁፅፃርን ናብ ቦሮናን ወረ ኢሉን እናመረሸ ይርከብ ካብ ኮምቦልቻ ንምብራቕ ኣንፈት ዝግስግስ ዘሎ ሓይልና ድማ ናይ ብዙሕ ከባብታት መገጣጠሚትን ቁልፊ ወተሃድራዊ ረብሓ ዘለዋን ካሳ ጌታ ብምቁፃር ብዝለዓለ ፍናንን ዓወትን ደመኛ ጸላእቱን ናሓምሸሸ ንቕድሚት ይግስግሰሎም ሃለዋትናን ድሕንነትናን ብቕልፅምና ትግራይ ትስዕር ወተሃድራዊ ኮማንድ ሰራዊት ትግራይ